ሰላም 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 ክቡራት ተኸታተልቲ ሓበን ቤትና፣ ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ፣ ንስኹምን ሰላም ክትህልዉ በዓል ሙሉእ ተስፋ እየ። እምበኣር ሎማዓንቲ ድማ ተመሊሰኩም ኣለኹ ብሓደ ትምህርቲ ማለት እዩ። ንሶም ድማ ብዛዕባ ፉኽቮርደን እዮም ክኾኑ ማለት እዩ። Wat zijn het፣ እንታይ እዮም ፉኽቮርደን ዝበሃሉ? ብዛዕባ እዚ ስፍሕ ዝበለ መግለፂ ክህበኩም እየ ማለት እዩ። ተስፋ ገብር ድማ ጠቓሚ ኮይኑ ክትረኽብዎ። ስለዚ ናብቲ ትምህርቲ ከብለኩም እየ። ሰናይ ምክትታል። ሰላም ሰላም ኩለኩም ኣብዛ ልበይ ሰፈርኩም፣ ሰላም ሰላም ኩለኩም ኣብዛ ልበይ ሰፈርኩም፣ ኣለኸ ዶ ኣለኻ ዶ፣ ሰላም ሰላም ንባዕኩም። ኦኬ፣ wat zijn voegwoorden? ፉኽቮርደን ዝበሃሉ እንታይ እዮም ክንርኢ ኢና። ኦኬ፣ het zijn woorden die zinnen met elkaar verbinden. Het zijn woorden die zinnen met elkaar verbinden ተብለና ኣሎ። ንሳቶም ቃላት ኮይኖም ንሓሳባት ወይ ነቶም ሓረጋት እዮም ዝበሃሉ፣ ነቶም ሓሳባት ዘጣምሩ እዮም ማለት እዩ። ቃላት ኮይኖም ሓሳባት ዘጣምሩ እዮም። ንሳቶም እንታይ እዮም? ቃላት ኮይኖም ሓሳባት፣ ክልተ ሓሳባት ክኾኑ ይኽእሉ፣ ዝኾነ ሓሳባት ማለት እዩ። ካብ ክልተ ንላዕሊ ዋላ ክኾኑ ይኽእሉ እዩ። ዘጣምሩ እዮም ማለት እዩ። ኩሎም እቶም ፉኽቮርደን ዝበሃሉ ንሓሳባት ዘጣምሩ ቃላት እዮም ማለት እዩ። Als we twee of meer gelijkwaardige zinnen met elkaar willen verbinden, gebruiken we een nevenschikkende voegwoord. Nevenschikkende voegwoord ተብለና ኣሎ። እንድሕር ደኣ ንሕና ክልተ ወይ ልዕሊኡ ሓደ ዓይነት ሓሳባት ነንሕድሕዶም ከነጣምሮም እንተ ደኣ ደሊና፣ እንታይ ኢና ንጥቀም ኣለና ኣሎ? Een nevenschikkende voegwoord ዝበሃል ኢና ንጥቀም ኣለና ኣሎ። Nevenschikkende ዝበሃል ኢና ንጥቀም ማለት እዩ። ኦኬ፣ ብዛዕባ እዚ nevenschikkende ገለ ክንዛረበሉ ኢና። Met een onderschikkende voegwoord verbinden we een hoofdzin met een bijzin ተብልና ኣሎ። በዚ ሓደ onderschikkende ዝበሃል ፉኽቮርድ ዘራኸቢ፣ ምዚ onderschikkende ዝበሃል እንታይ ኢና ነጣምር? Hoofdzin ዝበሃሉን ምስ bijzin ዝበሃሉ ማለት እዩ። Hoofdzin ክንብል ከለና እዚ hoofdzin፣ bijzin፣ bijzin ከዓ ኣብ ካልእ ቪድዮ ብሓፂሩ ፅፍፍ ዝበለ ከምፃልኩም እየ። ንሶም እንታይ እዮም? Hoofdzin እቶም ቀንዲ ሓሳባት ክኾኑ ከለዉ፣ ርእሱ ዝኸኣለ ሓሳብ ማለት እዩ። በይኑ ቆይሙስ ሓሳብ ዝገብር ማለት እዩ። Bijzin ከዓኒ ምስኡ ተደጋፊ ሓሳብ ክንብሎ ማለት እዩ። ተደጋፊ ሓሳብ እዩ ማለት እዩ። ስለዚ ሓደ ሓሳብን ተደጋፊ ሓሳብን እንድሕር ደኣ ከነጣምር ደሊና እንታይ ኢና ንጥቀም? Onderschikkende voegwoord ዝበሃሉ ንጥቀም ማለት እዩ። እዞም ክልተ እዮም ዘለዉ። እንድሕር ደኣ ብዛዕባ voegwoord ክንዛረብ ኮይና፣ እዞም ኣብዚ ንህለ nevenschikkende ዝበሃልን onderschikkende ዝበሃል፣ ብዛዕባ እዞም ክልተ ኢና ክንዛረብ ማለት እዩ። እቶም ቃላት ኣብዞም ክልተ እዮም ዝምቀሉ ማለት እዩ። ኣብዚ onderschikkende ዝበሃሉን ኣብዚ nevenschikkende ዝበሃል ማለት እዩ። እቶም ቃላት ኣብ ክልተ እዮም ዝምቀሉ፣ እቶም voegwoorden ዝበሃሉ። ስለዚ ብዛዕባ እዞም ክልተ ቀፂልና ክንርኢ ኢና ማለት እዩ። Voegwoorden kun je vaak herkennen door de komma die ervoor staat ይብለና ኣሎ። ተብለና ኣሎ። እቶም voegwoorden ዝበሃሉ ቃላት vaak፣ ኩሉ ግዜ ዘይኮነ፣ ዳርጋ መብዛሕትኡ ብኸመይ ክንፈልጦም ንኽእል ኢና? ኣብቲ ቅድሚኦም ኮማ ኣሎ። እንታይ ኢና ንገብር? ሓሳባት ንፅሕፍ ንፀንሕ ምሽ? ሓሳባት ፅሕፍ ምስ ኣበልና እንታይ ኢና ንገብር? ኮማ ጌርና ሽዑ እቲ voegwoord ዝበሃል ኣብኡ ኢና ነፅሕፎ ማለት እዩ። ኮማ ፅሒፍና እንታይ ንገብር? እቲ voegwoord ዝበሃል ይፀሓፍ ማለት እዩ። እዚ ግን ኩሉ ግዜ ኣይኮነን። Vaak ኢና ንብል ዘለና። Vaak ዳርጋ ሳሕቲ ዘይኮነ ካብ ሳሕቲ ንላዕሊ ማለት እዩ። ዳርጋ ካብ ኩሉ ግዜ ቁሩብ ዝውሕድ ዓይነት ጌርና ንወስዶ ማለት እያ። ኮማ ፅሒፍካ ደሓር voegwoord ትፅሕፍ ማለት እዩ። ኮማ ኩሉ ግዜ ኣብ ቅድሚ እቲ ኣጣመርቲ ቃላት፣ ኣብ ቅድሚቶም ኣጣመርቲ ቃላት እዩ ዝፀንሓና። ስለዚ ብኸምኡ ክንፈልጦ ወይ ክነላልዮ ንኽእል ኢና ማለት እዩ። ሕራይ? ኦኬ፣ er zijn twee soorten voegwoorden ብለና ኣሎ። ክልተ ዓይነት ኣጣመርቲ ቃላት እዮም ዘለውና። ነቶም ኣጣመርቲ ቃላት ዝበሃሉ ንዕኦም ዝሕዙ ማለት እዩ። እንታይ እንታይ እዮም ንሶም ለና? ከምቲ ዓንተወይ ዝገለፅኩልኩም እዚኦም negenschikende፣ onderschikkende እዮም ዝበሃሉ። እዞም ክልተ ዝበልኩኹም ዓንተወይ ክንዛረበሎም ፀናሕና ማለት እዩ። Negenschikende ከምኡውን onderschikkende ንብሎም። ኦኬ፣ ሕጂ እምበኣር ብዛዕባ nevenschikkende voegwoorden ክንዛረብ ኢና። ብዛዕባ nevenschikkende በዚኦም ጀሚርና ድሓር ከዓ ናብቲ ካልኣይ ቃል ክንከይድ ኢና ማለት እዩ። ኦኬ፣ nevenschikkende ክልተ ቃላት ነንሕድሕዶም ክነራኽብ ይሕግዙና እዮም። እቶም nevenschikkende ዝበሃሉ ኣጣመርቲ ቃላት ክልተ ቃላት ነንሕድሕዶም ንክነራኽብ ይሕግዙና እዮም ማለት እዩ። ሓደ ቃል ተዛሪብና እቲ nevenschikkende ዝበሃሉ ኣጣመርቲ ተጠቂምና ካልኣይ እውን ምስኡ ክንጠምር ንኽእል ኢና ማለት እዩ። ክልተ ቃላት ነንበይኖም ዝነበሩ ናብ ሓደ ክነምፅእ ይሕግዘና እዩ ማለት እዩ። ኦኬ፣ twee woorden ክልተ ቃላት ከነጣምር ይሕግዘና እዩ nevenschikkende ዝበሃል ማለት እዩ። De nevenschikkende voegwoorden kun je uit je hoofd leren. እንታይ ብለና ኣሎ? እቶም nevenschikkende ዝበሃሉ ኣጣመርቲ ቃላት ካብ ርእስና ወይ ብርእስና ክንሕዞም ንኽእል ኢና ማለት እዩ። ነቶም nevenschikkende ዝበሃሉ ኣጣመርቲ ቃላት ብርእስና ከነላልዮም ወይ ከዓ ከነፅንዖም ወይ ክንሕዞም ብቐሊሉ ኖርማል ክንሕዞም ንኽእል ኢና ማለት እዩ። እዚኦም ንሪኦም ዘለና እዮም። እዚኦም ድማ nevenschikkende ዝበሃሉ እዚኦም እዮም። En, maar, of, dus ከምኡውን want። እንታይ ብለና ኣሎ? En, maar, of, dus ከምኡውን want። እዚኦም እዮም ብርእስና ንፈልጦም እዮም እዚኦም ማለት እዩ። እንድሕር ተማሂርና ኣለና ናይ ዘላን ኮይና ኖርማል ናይ ሕጂ መፂና ኣይኮነ፣ ናይ ኣብዚ ናይ ፀናሕና ዘይኮነ ቀለልቲ እዮም እዚኦም። ሓደ ኣርባዕተ እዮም፣ ሓሙሽተ ኣርባዕተ እዮም። ስለዚ ንዖም ክንሕዞም ከለና en, maar, of, dus, want እዞም ሓሙሽተ ኖርማል ብርእስና ክንሕዞም ንኽእል ኢና ማለት እዩ። ስለዚ ቀለልቲ እዮም እዚኦም እዮም እቶም nevenschikkende ዝበሃሉ እዚኦም እዮም። ኦኬ፣ nevenschikkende voegwoorden ዝበሃሉ እዚኦም እዮም። እዚኦም ኖርማል ብርእስና ከነፅንዖም ንኽእል ኢና ማለት እዩ። Oké, als we het nevenschikkende voegwoord weg zouden laten, kun je nog steeds twee goedlopende zinnen maken. እንታይ ብለና ኣሎ? እንድሕር ደኣ እቶም nevenschikkende voegwoord ዝበሃሉ እንድሕር ደኣ ኣሊናዮም ማለት እዩ። እንድሕር ደኣ ኣሊናዮም እንታይ ክንገብር ንኽእል ኢና? ወላ ሓንቲ ክልተ ፅቡቕ ሓሳባት ክንገብር ንኽእል ኢና ማለት እዩ። ንሶም ተኣልዮም እቲ ሓሳብ ክፈርስ ኣይፈርስን እዩ ማለት እዩ። ፅቡቓት ሓሳባት ክንገብር ንኽእል ኢና ማለት እዩ። ክልተ ሓሳባት ሲ nevenschikkende ጌርና ኢና ንጥቀመሉ ነርና ምሽ ኢልና። ወላ ይኹን ደኣ እምበር ንሶም እቶም ጠመርቲ ወላ እንተ ደኣ ኣውፂእናዮም እቶም nevenschikkende ዝበሃሉ ጥራይ ማለት እዩ ክልተ ሓሳባት ፅቡቓት ክንሰርሕ ንኽእል ኢና ማለት እዩ። ኣይፈርሱን እዮም ንሶም ወፂኦም ከይፈረሱ፣ ንሶም ከይፈረሱ፣ እቶም ሓሳባት ከይፈረሱ nevenschikkende ዝበሃሉ ቃላት ከይተጠቀምና ክልተ ሓሳባት ፅቡቕ ሓሳባት ክንሰርሕ ንኽእል ኢና ማለት እዩ። ኦኬ፣ Voor een nevenschikkende voegwoord zet je altijd een komma, behalve bij en. Voor een nevenschikkende voegwoord zet je altijd een komma, behalve bij een ማለት እዩ። Behalve bij een. ኦኬ፣ እንታይ ይብለና ዘሎ? ንnevenschikkende voegwoord ዝበሃሉ እንታይ ይብለና ኣሎ ማለት እዩ? ቅድሚኡ፣ ቅድሚ እቶም nevenschikkende ዝበሃሉ ቃላት እንታይ ነቐምጥ ኢና ኩሉ ግዜ? ኩሉ ግዜ ማለት እዩ ኮማ፣ ከምቲ ዓንተወይ ዝዛረቦ ነበርኩ ማለት እዩ። ሕጂ ብዛዕባ nevenschikkende ኢና ንዛረብ ዘለና። ኮማ ንገብር ኢና። ግን እንታይ ይብለና ኣሎ? ብዘይ ካብ en ወፃኢ ማለት እዩ። En እንተ ደኣ ተጠቂምካ ኩሉ ግዜ ኮማ ኣይትጥቀምን ኢኻ። ጠቕላላ ኣይትጥቀምን ኢኻ። እዚ ጌጋ እዩ ማለት እዩ። ኣብ ኩሉ እዞም ሓሙሽተ nevenschikkende ምሽ ክንርኢ ፀኒሕና፣ እዞም ሓሙሽተ want፣ dus ገለ ዝብሉ ንሶም ኣብኦም ክትጥቀም ትኽእል ኢኻ። ኣብኦም ትጥቀም ኢኻ። ትጥቀም ትኽእል ኢኻ ዘይኮነስ ትጥቀም ኢኻ ናይ ግድን ማለት እዩ። እንታይ ደኣ? En እንተ ደኣ ኮይኑ ግን፣ en እንተ ደኣ ኮይኑ፣ en እንተ ደኣ ኢልካ ኣብ ሓደ ሓሳብ ኮማ ኣይትጥቀምን ኢኻ ጠቕላላ ማለት እዩ። ኮማ ኣይትጥቀምን ኢኻ ማለት እዩ። ኦኬ፣ ኮማ ከይተጠቀምካ ኩሉ ግዜ ሓሳብ ክትሰርሕ ትኽእል ኢኻ ብቐሊሉ ማለት እዩ። ኦኬ፣ ሕጂ ሓሳባት ንርአ፣ ንኣብነት ማለት እዩ። ኣብነት ናይ ሓሳባት ንርአ ናይ nevensgekkende ቃላት ዝበሃሉ ማለት እዩ። ኦኬ፣ ኣጣመርቲ ቃላት ንርኣየን እዚአን። ሕጂ እዚኣ ርእሳ ዝኸኣለት ሓሳብ እያ። Ik ga met de fiets. Ik ga met de fiets. ኣነ ብሽግለታ እየ ዝኸይድ ንብል ኣለና። ኣነ ብሽግለታ እየ ዝኸይድ ንብል ኣለና። ኦኬ፣ እዛ ካልኣይቲ እዚኣ ድማ ንርኣያ። እዚኣ ድማ ርእሳ ዝኸኣለት ሓሳብ እያ። Het is mooi weer. Het is mooi weer. ክልቲአን ርእሰን ዝኸኣላ ሓሳባት እየን። እንታይ het is mooi weer ዝብለና፣ እንታይ እዩ ዝብለና ዘሎ? ጽቡቕ ኩነታት ኣየር ኣሎ እዩ ዝብለና ዘሎ። ኣነ ብሳይክል ይኸይድን ጽቡቕ ኩነታት ኣየር እዩ ዘሎን እየን ዘን ሓሳባት። ክልቲአን ነናተን ሓሳብ ኣለውን። እዚአን ክልቲአን ርእሰን ዝኸኣላ ሓሳባት እየን። ኦኬ፣ ነዚአን ሕጂ ከነጣምረን ኢና ናብ ሓደ ሓሳብ። ክልተ፣ እቶም ኣጣመርቲ ቃላት ናይ nevensgekkende ዝበሃሉ ካብቶም ሓሙሽተ ዘበሉ ቃላት ኣጣመርቲ ተጠቂምና ሓንቲ ሓሳብ ክንገብረን ኢና። ንክልቲኡ ሓንቲ ሓሳብ ክንገብረን ኢና ማለት እዩ። ክልተ ሓሳባት እንድየን ዘለዋ፣ ሕጂ ሓንቲ ሓሳብ ክንገብረን ኢና። ኦኬ፣ ንኸይድ። ረኣይዋ ሕጂ። Ik ga met de fiets, want het is mooi weer. ረኣዩ። Ik ga met de fiets, ኮማ፣ ትሪእዋ ኣለኹም እዛ ኮማ ኩሉ ግዜ? ኮማ፣ want፣ ዝቐይሕ ገይረሉ ዘለኹ ኣስተውዕሉሉ፣ ስለምንታይ እንታይ ስለ ዝኾነ፣ het is mooi weer። ኣነ ብሳይክል ክኸይድ እየ፣ ምኽንያቱ ጽቡቕ ኩነታት ኣየር ስለ ዘሎ ይብለና ኣሎ ማለት እዩ። ኦኬ፣ door het voegwoord want wordt er een zin van gemaakt. እንታይ ይብለና ኣሎ? Door het voegwoord want, door het voegwoord want wordt er een zin van gemaakt. እንታይ ይብለና ኣሎ? እታ want ትብል ኣጣማሪት ቃል ንሳ ስለ ዝጠቀምና እንታይ ኮይኑ ኣሎ? እተን ክልተ ሓሳባት ዝነበራ ሓንቲ ሓሳብ ኮይነን ኣለዋ ማለት እዩ። እተን ክልተ ሓሳብ want ስለ ተጠቂምና በዚ ኣጣማሪት ማለት እዩ። Want ሕጂ ከም ኣጣማሪት እያ ማለት እዩ። ኣጣማሪት nevensgekkende ኣጣማሪት እያ። ንሳ ተጠቂምና ክልተ ሓሳብ ዝነበረ ሓንቲ ሓሳብ ከም ዝኸውን ጌርና ኣለና ማለት እዩ። ኦኬ፣ ኦኬ፣ ግርም። ካልኣይቲ ንኣብነት ድማ ንርአ ማለት እዩ። Het is droog. Het is droog. Het is droog. እንታይ ይብለና ኣሎ? ንቑጽ እዩ ዘሎ ወይ ጠሊ ኣይኮነን ማለት እዩ። ንቑጽ እዩ ዘሎ። We kunnen buiten spelen. We kunnen buiten spelen. እንታይ ይብለን ዘሎ፣ እንታይ እዩ ዝብል ዘሎ እዚ? ኣብ ደገስ ክንጻወት ንኽእል ኢና ማለት እዩ። ንቑጽ ስለ ዘሎስ ኣብ ደገ ክንጻወት ንኽእል ኢና ማለት እዩ። እዚ ነንበይን ርእሰን ዝኸኣላ ሓሳባት እየን ግን። ንቑጽ እዩ ዘሎ ወይ ንቑጽ እዩ ወይ ከዓኒ we kunnen buiten spelen። ኣብ ደገ ክንጻወት ንኽእል ኢና ንኽእል ኣሎ። እዚአን ነብሰን ዝኸኣላ። Het is droog, komma, dus we kunnen buiten spelen. ንቑጽ ስለ ዝኾነ፣ ንቑጽ እዩ ዘሎ፣ ስለዚ ኣብ ደገ ክንጻወት ንኽእል ኢና። ንቑጽ እዩ ዘሎ፣ ስለዚ ኣብ ደገ ክንጻወት ንኽእል ኢና ንብል ኣለና ማለት እዩ። ክልተ ሓሳብ ዝነበራ እንታይ ኣይኮነን? ሓንቲ ሓሳብ ኮይና ኣላ ማለት እዩ። Door het voegwoord dus wordt er een zin van gemaakt. እንታይ ይብለና ኣሎ? ብሰንኪ እታ dus ትብልሲ፣ በዛ dus ትብል ኣጣማሪት ቃል እንታይ ኮይና ኣላ? እተን ክልተ ዝነበራ ቃላት፣ ነይ፣ ይቕሬታ፣ ክልተ ዝነበራ ሓሳባት እንታይ ኮይና ኣላ? ናብ ሓንቲ ሓሳብ ቀይርናየን ኣለና ማለት እዩ። ያ? ኦኬ። እዚኣ ድማ ክልተ ቃላት የራኽባና ኢልና ኔርና ምሽ? ሕጂ ኸዓ ናይ ሓሳባት ክንርኢ ጸኒሕና ምሽ? ናይ ቃላት ድማ ሕጂ ንርአ። Voorbeeldwoorden ብለና ኣሎ። ናይ ቃላት ንኣብነት ማለት እዩ። እንታይ ይብለና ኣሎ? Bart en Anne zijn aan het knikkeren. Bart en Anne zijn aan het knikkeren. እንታይ ይብለና ኣሎ? ባርትን ኣነን ዝበሃሉ ሲ ባሊና ይጻወቱ ኣለዉ ንብል ኣለና። ማለት ይጻወቱ ኣለዉ ባሊና፣ ከምዚ ኣብ ስእሊ ንሪኦ ዘለና ኣብዚ ማለት እዩ። ባሊና knikkeren። ኦኬ። Bart en Anne worden door het voegwoord en aan elkaar verbonden። እንታይ ይብለና ኣሎ? ባርትን ኣነን ቃላት እንዲዮም። እዞም ቃላት እዚኦም በዛ en ትብል voegwoord ወይ ከዓ ጣማሪት ቃል ብሓንሳብ ተጣሚረን ኣለዋ ማለት እዩ። ኦኬ፣ ሓንቲ ሓሳብ ክልተ ቃላት ተጣሚሮም ሓሳብ ፈጢሮም ኣለዉ ማለት እዩ። en ስለ ተጠቀምና ማለት እዩ። ኣብዚ እውን ካልእ ኤግዛምፕል ኣለትና። en እንተ ስለ ተጠቂምና ኣለና ምሽ ኣብዚ እንታይ ኮማ የለን። ኣብቶም ካልኦት ምሽ ንርኢ ነርና ኮማ ጌርና ነርና። ኣብዚኣ ግን en እንተ ደኣ ኮይኑ ግን ኣይንገብርን ኢና ኢልና ምሽ ነርና። እንታይ ኮይኑ ኣይገበርና ዘለና ማለት እዩ። ስለዚ en እንተ ደኣ ተጠቂምና ኩሉ ግዜ ኮማ ክንገብር የብልናን ማለት እዩ። ብዘይካ en ካልእ ኣብ ካልእ ኩሉ ኮማ ኢና ክንገብር ማለት እዩ። ኮማ ኢና ንገብር። ኦኬ፣ ሕጂ እምበኣር ብዛዕባ nevensgekende ወዲእና፣ ብዛዕባ ondergeschikkende voegwoorden ክንዛረብ ኢና ማለት እዩ። ኦኬ፣ Een ondergeschikkende voegwoord verbindt een hoofdzin met een bijzin. Twee ongelijke zinnen. Twee ongelijke zinnen. እንታይ ይብለና ኣሎ? ሓደ ondergeschikkende ዝበሃል ኣጣማሪ ቃል ሓደ hoofdzin ዝበሃልን ምስ ሓደ bijzin ዝበሃል ክልተ ማዕረ ዘይኮኑ ሓሳባት እዩ ዘጣምረልና ይብል ኣሎ ማለት እዩ። ማዕረ ዘይኮኑ ሓሳባት ማለት እዩ። ያ እዩ ዘጣምረልና ብለና ኣሎ። De ondergeschikkende voegwoorden kun je niet uit je hoofd leren, omdat er heel veel van zijn. እንታይ ይብለና ኣሎ? እዞም ዓንተቦይ እንታይ ኢልና ነርና? Nevensgekende ብርእስና ካብ ሓንጎልና ኖርማል ባዕልና ክነፅንዖም ንኽእል ኢና ኢልና ነርና። ኖርማል ነፅንዖም ንኽእል ኢና ኢልና ነርና። ኦኬ፣ ሕጂ ግን እዞም ondergeschikkende ዝበሃሉ ግን ብርእስና ክንሕዞም ኣይንኽእልን ኢና ማለት እዩ። ማለት ብዙሓት ስለ ዝኾኑ ማለት እዩ። ብዙሓት እዮም። ከምዚ ሓሙሽተ ከም ዓንተበይ ንዓንተበይ ኣይኮኑን፣ ብዙሓት እዮም። ስለዚ ብርእስና ክንሕዞም ኣይንኽእልን ኢና። ግን ኣብኡ ኮልና ክንፈልጦም ግን ኖርማል ክንፅዕም ንኽእልና ማለት እዩ። ኖርማል ኣይንፈልጦምን ኣይንፈልጦም ዘይኮነ ግን ኖርማል እንተ ደኣ ፈቲና እንድሕር ክነፅንዖም ፈቲና ኖርማል ክነፅንዖም ንኽእልና ግን ብዙሓት እዮም ንምባል ኢና ተጠቂምና ዘለና ኣብዚ ማለት እዩ። ኦኬ፣ ገለ ካብቶም ቃላት ካብቶም ኣጣመርቲ ቃላት ናይ ondergeschikkende ማለት እዩ ንርአ ኣብዚ ንህልዎ ማለት እዩ። Als, daardoor, voordat, terwijl, omdat ከምዚ ከምዚ ከም ገለ ገለ ከምኡ እንዳበሉ ብዙሓት ይቕፅሉ ማለት እዩ ወዘተ። ያ እዚኦም ገለ ካብቶም ቃላት ናይ ondergeschikkende ዝበሃሉ ኣጣመርቲ ቃላት እዮም ማለት እዩ እዚኦም። ኦኬ፣ ኦኬ፣ ኣብዚ ድማ ክነስተውዕለሉ ዘለና ንርአ። Als we het ondergeschikkende voegwoord weg zouden laten, kun je niet meer twee goedlopende zinnen maken. እንታይ ይብለና ኣሎ? ዓንተቦይ ኣብቲ nevensgekende ዝበሃሉ መጀመርያ ዝረኣናዮ ወላ እቶም ቃላት እንድሕር እቶም ኣጣመርቲ ቃላት እንድሕር ኣሊናዮም ፅቡቕ ሓሳብ ክንሰርሕ ንኽእል ኢና ኢልና ነርና ምሽ? ኣብዛ ondergeschikkende ዝበሃሉ ኣጣመርቲ ቃላት ግን ንሶም እንተ ደኣ ወፂኦም ፈራስ ሓሳባት ጥራይና ክልተ ዝፈረሱ ሓሳባት ጥራይና ክነቐምጥ ንኽእል ማለት እዩ። ኣብቲ ወላ ንሱ ኣሊና ፅቡቓት ዘይፈርሱ ሓሳባት ንገብር። ኣብዚ ግን ንሶም እንተ ደኣ ኣሊናዮም እዞም ondergeschikkende ዝበሃሉ ኣጣመርቲ እንድሕር ኣሊናዮም ፈራስ ዝኾነ ሓሳባት ጥራይና ንሰርሕ ማለት እዩ። ኦኬ፣ ኧረ voor een ondergeschikkende voegwoord zet je een komma, behalve als de voorzin kort is. ተብልና ኣሎ። ኣብ ቅድሚ ሓደ ondergeschikkende voegwoord ዝበሃል ondergeschikkende ኣጣመርቲ ቃላት እንታይ ኢና ንገብር? ሓደ ኮማ ንገብር ኢና ኣብቲ ቅድሚኡ ማለት እዩ። ኣብቲ ቅድሚኡ እንታይ ንገብር? ኮማ ንገብር ማለት እዩ። ግን እንድሕር ደኣ እቲ ኣብ ቅድሚት ዘሎ ሓሳብ እንድሕር ደኣ ሓፂር ኮይኑ ግን ኣይንገብርን ኢና ማለት እዩ። እንድሕር ደኣ ሓፂር ሓሳብ ኮይኑ ኣብቲ ቅድሚት እቲ ርእሱ ዝኸኣለ ሓሳብ ምሽ ኣሎ፣ ኣብ ቅድሚት ዝመጽእ ሓሳብ ንሱ እንድሕር ሓጺር ኮይኑ እንታይ ንገብር ኢና? ኮማ ኣይንጥቀምን ኢና ማለት እዩ። ኦኬ? ኧረ። ኣብዚ ድማ ሓሳባት ንርአ ማለት እዩ። ቀዳማይ ሓሳብ ንርአ፣ ንኣብነት ማለት እዩ። ቀዳማይ ኣብነት ማለት እዩ። Sam gaat niet naar school omdat hij zich ziek voelt. Sam gaat niet naar school omdat hij zich ziek voelt. እንታይ ይብለና ኣሎ? ሳሚሲ ናብ ትምህርቲ ከይድኒ እንታይ ስለ ዝኾነ? ምኽንያቱ ንሱ ስለ ዝሓመመ ወይ ጽቡቕ ስለ ዘይተሰምዖ ማለት እዩ። ከም ሕማም ስለ ዝሓመመ ወይ ስለ ዝተሰምዖ ማለት እዩ። ኦኬ፣ ከምኡ ይብለና ኣሎ። ኦኬ፣ ሕጂ ንርአ። De tweede zin is geen goedlopende zin. De tweede zin is geen goedlopende zin. እንታይ ይብለና ኣሎ? እታ ካልኣይቲ ሓሳብ ዘላ ርእሳ ዝኸኣለት ሓሳብ ክትኮን ኣይትኽእልን እያ። ፈራስ እያ። እንድሕር ደኣ ካብዛ ዘለታ ሕጂ እዚኣ እዛ ኣጣማሪት ቃል ስለ እቲናላ ዘለና ምልእቲ ሓሳብ ኮይናትና ኣላ። እንድሕር ደኣ ከምቲ ናይ ዓንተወይ ክልተ ንርእሰን ዝኸኣላ ሓሳባት ክንገብረን ኮይንና ግን ንርአ እስኪ እንታይ እየን ክኾና። እንታይ ይኾኑ ኣሎ? ረእይዋ። Sammy gaat niet naar school. እዚ ጽቡቕ እዩ። Goed። እዚ ርእሱ ዝኸኣለ ሓሳብ እዩ። ጽቡቕ እዩ። Sammy gaat niet naar school። እዚ ክትብል ትኽእል ኢኻ። እዚኣ ግን፣ እዛ ካልኣይቲ፣ እዚኣ ኣብዚ ንህለት፣ hij zich ziek voelt። ወላ ሓንቲ ሰንስ ኣይትገብረልካን እያ። ወላ ሓንቲ እዚ ዝተበላሸወ ግራማቲካ እዩ ማለት እዩ። ወላ ሓንቲ እዚ ሓሳብ ኣይኮነን ማለት እዩ። እዚኣ ጠቕላላ fout እያ ማለት እዩ። እዚኣ ጌጋ እያ። ርእሱ ክኢሉ ክትቀውም ኣይትኽእልን እያ እዚኣ። ኦኬ? In het tweede deel van de zin staan de woorden in de verkeerde volgorde. Er had eigenlijk moeten staan። እንታይ ይብለና ኣሎ? ከምቲ ዝበልኩም ኣብቲ ካልኣይ፣ እዛ ካልኣይቲ ዚን እንታይ እዮም ዘለዉ? እቶም ቃላት ኣብ ዘይቅኑዕ ሪጋ እዮም ዘለዉ፣ ማለት ኣብ ዘይቅኑዕ ቦታ እዮም ዘለዉ ማለት እዩ። ነንሕዶም እቲ ሓደ ኣብ ቦትኡ ናብቲ ሓደ ናይቲ ሓደ ቦታ፣ እቲ ሓደ ናይቲ ሓደ ቦታ ኮይኑ ኣሎ ማለት እዩ። ምኽንያቱ ኣብዚ ስለ ዘእተና እንድዩ ዘሎ እቲ ጉዳይ፣ እዚ ኣጣማሪ ቃል ስለ ዝጥቀምና እንድዩ። ስለዚ ንርኣ እስኪ እንታይ ክኸውን ይግብኦ፣ ከምዚ ክኸውን ዝግብኦ ብለና ኣሎ። ንርኣዮ እንታይ ክኸውን። ረእይዋ። Hij voelt zich ziek. Hij voelt zich ziek. እንድሕር ደኣ ርእሳ ዝኸኣለት ቃል ወይ ከዓ ርእሳ ዝኸኣለት ሓሳብ ክትከውን ኮይና ከምዚኣ ክትጸሓፍ ክትክእል ኣለዋ። Hij voelt zich ziek ክትከውን ክትክእል ኣለዋ እምበር እዚኣ hij zich ziek voelt ጠቕላላ እዚኣ fout እያ። እዚኣ ግን ከምዚኣ hij voelt zich ziek ትብል ግን እዚኣ ጽብቕቲ ሓሳብ ማለት እዩ። እንድሕር ደኣ ረእይዎ ግን maar dan was het voegwoord omdat hier ook niet nodig ብለና እንታይ ማለት እዩ? እንድሕር ደኣ ከምዚ እዛ ሓሳብ እዚኣ ከምዚኣ ቅንዕቲ ነይራ እንተትኸውን፣ እዚኣ ቅንዕቲ ነይራ እንተትኸውን omdat ኣብዚ ኣይመድለየናን ነይሩ ማለት እዩ። ያ ኣብዚ omdat ኣይመድለየናን ነይሩ ማለት እዩ። ስለዚ እዛ ሓሳብ እዚኣ ቅንዕቲ እያ፣ እዚኣ ግን ሓሳብ፣ እዛ ሓሳብ እዚኣ ግን ኣብዚ ዘይቦትኡ እዮም ኣትዮም ዘለዉ እተን ቃላት። ስለዚ ጌጋ እዩ ማለት እዩ። ስለዚ ኦኬ፣ ካልኣይቲ ሓሳብ ድማ ንርአ። ካልኣይቲ ሓሳብ ድማ ንርአ። Ik poets mijn tanden. Ik poets mijn tanden voordat ik naar bed ga. Voordat ik naar bed ga. እንታይ ብልና ኣሎ? ኣነ ስነይ ይጉጽጉጽ ቅድሚ ናብ ዓራት ምኻደይ ማለት እዩ። ኣነ ስነይ ይጉጽጉጽ ቅድሚ ናብ ዓራት ምኻደይ ንብል ኣለና ማለት እዩ። ኮማ ተጠቂምና ኣለና። እዛ voordat ትብል ድማ እንታይ እያ? Voegwoord እያ ማለት እዩ። ኣጣማሪት ቃል እያ። ካብተን ክልተ ናየነይቲ እያ? Onderschikkende። ኦኬ? ሕራይ። እዛ ሓሳብ እዚኣ ጽቡቕቲ እያ ዘላ። ንርኣ ግን ሕጂ። De tweede zin is geen goedlopende zin። እንታይ ኢልና ኣለኹም? እቲ ናይ ዓንተይ ዝበልናዮ። እዛ ካልኣይቲ እዚኣ በይና እንድሕር ደኣ፣ እዚአን ክልቲአን እንድሕር ደኣ ፈሊናየን፣ ሓደ ዓይነት ሓሳብ ኣይኮናን፣ ወይ ቅኑዕ ሓሳባት እዚኣ ጥራይ እያ ቅንዕቲ ሓሳብ ክትኮን ትኽእል እምበር፣ እዚኣ ቅንዕቲ ሓሳብ ክትኮን ኣይትኽእልን እያ ማለት እዩ። እዛ voordat ትብል፣ እዛ ኣጣማሪት ቃል እንድሕር ኣውፂእናያ፣ እዚኣ በይና ክትቀውመና ኣይትኽእልን እያ ማለት እዩ። ሓሳብ ክትኮን ኣይትኽእልን እያ። ፈራስ ሓሳብ እያ ማለት እዩ። ኦኬ፣ እዚኣ ጽብቕቲ ሓሳብ እያ፣ እዚኣ ፈራስ እያ ማለት እዩ ክትከውን። ኦኬ፣ ንርአየን። Ik poets mijn tanden። እዚ ጽቡቕ እዩ። እዚ ጽቡቕ እዩ። ኦኬ፣ እታ ጌጋ ዘላ ኸዓ ik ga፣ ik naar bed ga። Ik naar bed ga። ርእይዋ፣ እዚ ጌጋ እዩ፣ fout እዩ ማለት እዩ። እንታይ ይበሃል? ቅኑዕ ኣይኮነን። ከምዚ ዝብለና ዘሎ in het tweede deel van de zin staan de woorden in de verkeerde volgorde. Er had eigenlijk moeten staan ብለና ኣሎ። እንታይ ይብለና ኣሎ? ኣብታ ካልኣይቲ ሓሳብ ዘላ፣ ካልኣይቲ ሓሳብ ዘላ እንታይ እዮም ዘለዉ? እቶም ቃላት ኣብ ጌጋ መስርዕ እዮም ዘለዉ ብለና ኣሎ ማለት እዩ። እንታይ ደኣ ክኸውን ነይርዎ? ከመይ ዝበለ ሓሳብ ደኣ ክኸውን ነይርዎ? ንርአ። ከምዚኣ ክትከውን ነይርዋ። Ik ga naar bed። Ik ga naar bed። እዚኣ ርእሳ ዝኸኣለት ሓሳብ እያ ማለት እዩ። እዚኣ ግን ፈራስ ሓሳብ እያ። ወላ ርእሳ ዝኸኣለት ሓሳብ ትኹን ፈራስ እያ፣ ፈራስ። ኦኬ፣ ik naar bed ga ኣይትብልና ጠቕላላ። Ik ga naar bed። ኦኬ፣ እንድሕር ደኣ ከምዚኣ ነይራ እንትኸውን፣ ik ga naar bed እንድሕር ደኣ ነይራ ትኸውን እታ ሓሳብ፣ voordat ኣይመድለየናን ነይሩ። Maar dan was het voegwoord voordat hier ook niet nodig ብለና ኣሎ። Voordat ኣይመድለየናን ነይሩ፣ እዚኣ ሓሳብ እዚኣ ከምዚ ነይራ እንትትኸውን። ኦኬ፣ ኣጣማሪ ቃል እቲና ኢና ነዚኣ ፈራስ ሓሳብ፣ ክልቲአን ሓደ ርእሱ ዝኸኣለ ሓሳብን ጽቡቕ ማለት እዩ፣ ሓደ ከዓኒ ፈራስ ሓሳብን ብሓንሳብ ኣላጊብናዮ ዘለና ማለት እዩ። ኦኬ፣ ኦኬ፣ ሕጂ ድማ ሳልሳይ ንኣብነት ንርአ። Het is fijn dat we op schoolreis gaan. Het is fijn dat we op schoolreis gaan. Het is fijn dat we op schoolreis gaan. እዚ እንታይ ይብለና ኣሎ? እዚ ጽቡቕ እዩ፣ እቲ ንሕና ናብ ናይ ትምህርቲ ጉዕዞ ብምኻድና ንብል ኣለና ማለት እዩ። ወይ ክንከይድ ብምዃንና ትብል ኣለኻ ማለት እዩ። እንታይ ይብለና ኣሎ? ኣብዚ እውን ከምኡ እዩ ማለት እዩ። እታ ካልኣይቲ ሓሳብ የላን። እዚኣ ካብዚ ኔው ዘሎ፣ ካብዚ ቀያሕ እዚኣ ንኔው ዘላ የላን ጠቕላላ ማለት እዩ። እቲ ፈራስ ሓሳብ እያ። በይና ክትቆም ኣይትኽእልን እያ። እዚኣ ክትቆም ትኽእል እያ። De tweede zin is geen goedlopende zin። እንታይ ይብለና ኣሎ? እዛ ካልኣይቲ ቅንዕቲ ሓሳብ ኣይኮነትን ይብለና ኣሎ ማለት እዩ። ኣየናይ ቅኑዕ ኣየናይ fout ድማ ንርኣዮ። ኣብዚ እንታይ ይብለና ኣሎ? ካብዘን ክልተ ፈሊና ኣለና፣ ንርኣዮ። Dat ኣውፂእና ማለት እታ ኣጣማሪት ማለት እዩ። Het is fijn፣ ጽቡቕ እዩ። እዚኣ ጽብቕቲ እያ ንባዕላ፣ እዛ ጽቡቕ እዩ ትብል ዘላ፣ እዛ ጽብቕቲ እያ። We op schoolreis gaan፣ እዚ ጠቕላላ fout እዩ ማለት እዩ። እቶም ቃላት ተደናጊሮም እዮም ዘለዉ ማለት እዩ። ከምዚ ዝብለና ዘሎ፣ in het tweede deel van de zin staan de woorden in de verkeerde volgorde. Er had eigenlijk moeten staan ተብልና ኣሎ። እታ ካልኣይቲ ቃልሲ፣ እታ ካልኣይቲ ባ ሓሳብ ኣብ ጌጋ እያ ዘላ ማለት እዩ። እንድሕር በበይነን ጌርናየን እተን ሓሳባት በይና ስርዕቲ ሓሳብ ኣይኮነትን ማለት እዩ። እዚኣ ስርዕቲ እያ፣ እዚኣ ግን ዘይስርዕቲ ፈራስ ሓሳብ እያ ማለት እዩ። እንታይ ደኣ ክትኮን ነይርዋ? We gaan op schoolreis። We gaan op schoolreis እያ ክትኮን ነይርዋ ማለት እያ። እዚኣ ርእሳ ዝኸኣለት ዕርይቲ ሓሳብ እያ እዚኣ። Maar dan was het voegwoord dat hier ook niet nodig. Maar dan was het voegwoord dat hier ook niet nodig ብለና። Dat ድማ ኣይመድለየናን ነይሩ። እዚኣ ዕርይቲ ስነ ሓሳብ ነይራ እንትትኸውን፣ ከምዛ ዘለታ ኣብዚ፣ ከምዛ ዘለታ እዚኣ ጽሒፍና ዘለና እዚኣ ነይራ እንትትኸውን፣ እንታይ እሞ ኣድለየና ነይሩ? እዛ dat ትብል መላገቢት ቃል ኣይመድለየትናን ነይራ እዩ ዝብለና ዘሎ ማለት እዩ። ኦኬ እምበኣር ክቡራት ተኸታተልቲ ሓበን ቤትና ኤርትራ፣ ናይ ሎማዓንቲ ቪድዮይ ብዛዕባ voegwoorden እንታይ እዮም፣ ክንደይ እዮም፣ ከመይ እዮም ዝብል፣ መኣስ ኢና ንጥቀመሉ፣ በዓል መን እዮም ዝብል ክንርኢ ጸኒሕና። ተስፋ ገብር ገለ ሒዝኩም ክትኮኑ ማለት እዩ፣ ወይ ከዓ ርዱእ ጽፉፍ ኮይኑ ክትረኽብዎ ማለት እዩ። ኣብ ታሕቲ ፍሉጡኒ ከመይ ረኺብኩሞ ኩሉ ማለት እዩ። ኣነ እውን ከመይ ከም ዝረኽብዎ ንኽፈልጥ ማለት እዩ። ስለዚ ንሎማዓንቲ በዚኣ ክገድፈኩም እየ። ኣብ ካልእ ቪድዮ ክሳብ ንራኸብ ሰሰናዩ። ቻው።